ብሚልዮናት ዝቑጸሩ ሽወደናውያን ሳልሳይ እብረ ክታበት ክኽተቡ ሃገራዊ መደብ ተሓንጺጹ ከም ዘሎ ብወግዒ ተሓቢሩ። ትካል ማይክሮሶፍት ብመገዲ መርበባት ዝግበር ቅርሰናን ምስርሳራትን ብሩሳውያን ቀርሰንቲ መርበብ ይካየድ ምህላው ኣቃሊዑ። ብዘይካ ኣብ ኢትዮጵያ ዘሎ ፖለቲካውን ወተሃደራውን ቅልውላው፣ ኣብ ሱዳን ዝተፈጥረ ሓድሽ ፖለቲካዊ ቅልውላውን ዕልዋ መንግስትን፣ እቲ ቅልውላው ምስ ህዝቢ ዝግበር ዘሎ ግጭትን ይቕጽል ከም ዘሎ ካብቲ ዞባ ዝወጸ ሓበሬታ ኣመልኪቱ። ጥዕና ሃበለይ ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 27 ጥቅምቲ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ብሚልዮናት ዝቑጸሩ ሽወደናውያን መበል ሳልሳይ ክታበት ኮቪድ-19 ክኽተቡ ከም ዝኾኑ ሚኒስትሪ ማሕበራዊ ጉዳያት ሽወደን ወግዓዊ ገይሩ ኣሎ። መሰረት እቲ ዝወጸ መግለጺ፣ እቲ ሚኒስትሪ ኩነታት ለበዳ ብሙሉኡ ኣብ ትሕቲ ቁጽጽር ኣብ ዘይኣተወሉ እዋን ጥራይ ዘይኮነስ፣ ብዝተፈላለየ መልክዓት ባህርያት እቲ ቫይረስ እንዳተቐያየረ ንነዊሕ እዋን ምስ ህይወት ደቂ ሰብ ክጸንሕ ዘለዎ ተኽእሎ ዓቢ ብምዃኑ፣ ብመገዲ ክታበት ምሉእ ምክልኻል ክግበር ስለ ዝድለይ፣ ሽወደናውያን መበል ሳልሳይ ክታበት ክወስዱ ዕድመ ክቐርበሎም ተወሲኑ ከም ዘሎ ክፍለጥ ተኻኢሉ ኣሎ። በዚ መሰረት፣ ኩሎም ልዕሊ 65 ዓመት ዝዕድሚኦም ሰባት ቀዳምነት ተዋሂብዎም ንሳልሳይ ክታበት ክዕደሙ ምዃኖም፣ ነዞም ክሊ ዕድመ እዚ ተኸቲሉ ከኣ፣ ኩሎም ካብ 16 ዓመት ንላዕሊ ንዘለዉ ሰባት ከኣ ኣብ ካልኣይ ዙርያ ብምስራዕ ንሳልሳይ ክታበት ክወሃቦም ሃገራዊ መደብ ወጺኡ ከም ዘሎ ሚኒስተር ማሕበራዊ ጉዳያት ሽወደን ወይዘሮ ሌና ሃለንግሬን ኣብ ዝሃበቶ ጋዜጣዊ መግለጺ ሓቢራ። ኣቐድም ኣቢሉ ኩሎም ኣብ ተኣፈፍቲ ኩነታትን ጥዕና ንዘለዉን ብዕድመ ንዝደፍኡን ጥራይ ሳልሳይ ክታበት ክወሃብ ተፈቒዱ ምጽንሑ ጸብጻባት የረድኡ። ኣብ ዝሓለፈ ኣዋርሕ ዘጋጠመ መጥቃዕቲ ሳይበር ብቐንዱ ብሩስያዊ ጉጅለ ዲጂታል ቀርሰንቲ ሃከርስ ኖበልዮም ከም ዝዝወር ማይክሮሶፍት ኣቃሊዑ ክብል ሓደ ዝወጸ ዜና ኣረጋጊጹ። እዚ ጉጅለ ንእሽቶ ኣካል ናይቲ ሰፊሕ ገበናዊ ንጥፈት እዩ ክብል ማይክሮሶፍት ኣብ ዘውጽኦ ሓበሬታ ከም ዝገለጸ ተፈሊጡ ኣሎ። ኣብ መንጎ ባሕትን ሓምለን ጥቅምትን 19 ናይዚ ሒዝናዮ ዘለና ዓመት፣ 609 ዓማዊል ማይክሮሶፍት 22,868 ግዜ ብጉጅለ ኖቤልዩም ከም እተጓህሉን፣ እቲ ምስቲ ዘጋጠመ ጠቕላላ ቅርሰናን ክወዳደር ካብ ባሕሪ ብጭልፋ እዩ ክብል ማይክሮሶፍት ኣብ ዘውጽኦ ጋዜጣዊ መግለጺ ሓቢሩ። እዚ ትካል ቅርሰና ኮነ ተባሂሉ ብመንግስቲ ሩስያ ዝሕገዝ ኣካል ናይ ኣገልግሎት ስለያ ወጻኢ ሩስያ ተባሂሉ ዝፍለጥ ትካል ምዃኑ ዝገለጸ እቲ ሓበሬታ፣ ኣብ ዝሓለፈ ዓመት ኣብ ልዕሊ ሶላር ዊንድ ዝተባህለ ትካል ጸጥታ ሳይበር መጥቃዕቲ ብምክያድ ገበን ምፍጻሙ እውን ወሲኹ ኣቃሊዑ ኣሎ። እንተኾነ፣ ወኪል እዚ ትካል ነዞም ክስታት መሰረት ዘይብሎም ክብል ከም ዘዋደቖ ይፍለጥ። ኣንጻር ሰራዊት መንግስቲ ኢትዮጵያን መላፍንቶምን ዝቃለሱ ዘለዉ ሓይልታት ትግራይ ኣብዚ ኣብ ቀለበት ርሕቀት መድፍዕ ኣእቲናዮ ዝበልዎ መዕርፎ ነፈርቲ ኮምቦልቻ ሲቪላውያን ነፈርቲ ከይዓልባ ኣጠንቂቖም ኣለዉ። እቶም ብሽም ወታደራዊ ኮማንድ ፖስት ትግራይ ዝወጸ መግለጺ፣ ነበርቲ ከተማታት ደሴን ኮምቦልቻን ካብ ከባቢኦም ከይወጹን ከይፈናቐሉን ንብረቶም ባዕሎም ክሕልዉ ከም ዘለዎምን፣ ሓይልታት ትግራይ ምስ መራሕትን ገበነኛታትን እምበር ምስ ተራ ሲቪልን ህዝብን ጽልኢ የብሉን ስለ ዝኾነ፣ ካብ ቦታኦም ከይፈናቐሉ ንነበርቲ ከተማታት ኮምቦልቻን ደሴን ጸዊዖም ኣለዉ። ሓይልታት ትግራይ ኣብቲ ኣብ ግንባር ደሴ ዝካየድ ዘሎ ኲናት ኩታበር እትርከበን ካብ ደሴ ኣብ ቀረባ ርሕቀት ዝርከባ ከተማታት ካብ ኢድ ሓይልታት ፈደራል ኢትዮጵያ ከም ዝመንዝዑ ከም ዝገለጹን፣ መንግስቲ ኢትዮጵያ ግን ዛጊት ብዛዕባ ግስጋሰ ሓይልታት ትግራይ ኣመልኪቱ ዝሃቦ መግለጺ ከም ዘየለ ክፍለጥ ተኻኢሉ ኣሎ። ምስዚ ብዝተኣሳሰር ዜና፣ እቲ ኣብ ኢትዮጵያ ክካየድ ዝተተለመ ሃገራዊ ዘተ ዕጡቓት ሓይልታት ክሳተፍ ዝጠልብን ኣርባዕተ ቅድመ ኩነት ከማልእ ከም ዝግባእን ፈደራሊስት ኮንግረስ ኦሮሞ ዝተባህለ ፓርቲ፣ ኦፌኮ ዝተባህለ ፖለቲካዊ ሰልፊ ኢትዮጵያ ኣፍሊጡ ኣሎ። ሓቀኛን ንኹሉ ዘሳትፍ ሃገራዊ ዘተ ምክያድ ነቲ እታ ሃገር ኣትያቶ ዘላ ዓሚቕ ፖለቲካዊ ቅልውላው ንምፍታሕ ዝሕግዝ ከም ዝኾነ እቲ ውድብ ትማሊ ብዘውፅኦ ጋዜጣዊ መግለጺ ኣረጋጊጹ። እቲ ብዶክተር መራራ ጉዲና ዝምራሕ ኦፌኮ ካብ ዘቐመጦም ቅድመ ኩነታት እቲ ሓደ ኣብ ሰሜናዊ ክፋል እታ ሃገር ዝካየድ ዘሎ ኲናት ንህልውና እታ ሃገር ኣብ ሓደጋ ስለ ዘውደቐ ደው ክብል ከም ዘለዎ፣ ተዋጋእቲ ሓይልታት ንኹሉ ዝሓቁፍ ሃገራዊ ዘተ ክገብሩ ከም ዝግባእ እውን ጸዊዑ ከም ዘሎ ክፍለጥ ተኻኢሉ ኣሎ። ምክትል ኣቦ ወንበር ኦፌኮ ኣቶ ሙላቱ ገመቹ ምስ ቢቢሲ ኣብ ዝገበሮ ጻንሒት እቲ ኲናት ሰዓርን ተሰዓርን ዘይብሉ እዩ ኢሉ ኣሎ። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ነታ ብዕልዋ መንግስቲ ካብ ስልጣን ዝተኣለየ ቀዳማይ ሚኒስተር ሱዳን ዓብደላ ሃምዶክ ብስልኪ ኣዘራሪብዎ ኣሎ። ካብ ስልጣን ዝተኣለየ ቀዳማይ ሚኒስተር ዓብደላ ሃምዶክ ንድሕንነቱ ብዝብል ኣብ ገዛ ጀነራል ቡርሃን ክጸንሕ ከም ዝተገብረ፣ ኣብዚ እዋን እዚ ግን ናብ መንበሪ ገዝኡ ከም ዝተመልሰን ተፈሊጡ ኣሎ። ካብ መንግስቲ ኣሜሪካ ዝወፀ መግለጺ ከም ዝሓበሮ፣ ኣንቶኒ ብሊንከን እቲ ቀዳማይ ሚኒስተር ናብ ገዝኡ ምስ ተመልሰ እዩ ብስልኪ ኣዘራሪብዎ ተባሂሉ ኣሎ። እቲ መግለጺ፣ ኣሜሪካ እቲ ቀዳማይ ሚኒስተር ካብ ቀይዲ ምልቃቑ ብምድጋፍ፣ ኩሎም ኣብ ትሕቲ ቀይዲ ዝርከቡ ሲቪላውያን መራሕቲ እታ ሃገር ድማ ነጻ ክፍትሑ መንግስቲ ኣሜሪካ ከም ዝሓተተ ተፈሊጡ። ድሕሪ ቁሩብ ሰዓታት ኣቦ ወንበር ገዛኢ ባይቶ እታ ሃገር ዓብደል ፈታሕ ኣል ቡርሃን እቲ ዝነበረ ሲቪላዊ መንግስቲ ሱዳን ፈሪሱ ከም ዘሎ፣ ክሳብ ኣብ ዓመት 2023 ሃገራዊ ዴሞክራሲያዊ ምርጫ ሱዳን ዝካየድ እታ ሃገር ብወታደራዊ ስርዓት ክትምራሕ ኣዊጁ ምንባሩ ይዝከር። ምስዚ ብዝተኣሳሰር ዜና፣ ሚኒስተር ጉዳያት ወጻኢ ሽወደን ወይዘሮ ኣን ሊንደ ኣብ ሱዳን ተኸሲቱ ዘሎ ኩነታት ከም ዘሻቐላን ኣብ ሱዳን ዝርከቡ ሽወደናውያን ክሳብ ሕጂ ደሓን ከም ዘለውን ንቐጻሊ ድማ ኩሎም ዜጋታት ናይቲ ኩነት ምዕባለታት ክከታተሉ ከም ዝግባእ ከም ዘዘኻኸረትን፣ ሚኒስትሪ ወጻኢ ጉዳያት ሽወደን ኤምባሲ ሽወደን ንምዕባለታት ናይቲ ኩነታት ብቐረባ ይከታተልዎ ከም ዘለዉ፣ ምስተን ካልኦት ኣባላት ሃገራት ኤውሮጳ ሕብረትን ኣህጉራዊ መሻርክትን ድማ ቀጻሊ ርክባት ይግበሩ ምህላው ወይዘሮ ኣን ሊንደ ናብ ተተ ብዘመሓላለፈቶ ናይ ኢሜይል ደብዳቤ ገሊጻ ክብል ኣገልግሎት ዜና ተተ ኣብ ዝዘርግሖ ሓበሬታ ኣረጋጊጹ። ተምሃሮ መባእታ ቤት ትምህርቲ መዓልታዊ ስፖርታዊ ንጥፈታት እንተ ደኣ ዘካይዱ ኮይኖም፣ ኣብ እዋን ጉብዝና ኣካላዊ ጥዕንኦም ዝሓሸ ክኸውን ከም ዝኽእል ኣብ ዩኒቨርሲቲ ሕክምና ስኮነ ዝርከብ ናይ ኣዕጽምቲ ሕክምና ዝገብሮ ሓድሽ መጽናዕቲ ሓቢሩ ክብል ማዕከን ዜና ተተ ኣብ ዝዘርግሖ ሓበሬታ ኣረጋጊጹ። እቲ መጽናዕቲ ኣብ ልዕሊ 217 ተምሃሮ ናይ ቤት ትምህርቲ ቦንክፍሎስታንድ ካብ ዓመተ 1999 ጀሚሩ ብቐጻሊ ምክትታል ክግበረሎም ዝጸንሐ ኮይኑ፣ ንርዝነት ጭዋዳታት ጻዕቂ ኣዕጽምትን ናይቶም ተምሃሮ ዝመርመረ እዩ። ኣብዚ ሕጂ እዋን ማእከላይ ገምጋም ዕድመ ናይቶም ተምሃሮ 23 ዓመት በጺሑ ከም ዘሎ ተፈሊጡ። ውጽኢት ናይቲ ክገብርዎ ዝጸንሑ ስፖርታዊ ንጥፈታት ድልዱል ሰውነት፣ ሕልናን ኢልካ ዝረኣይ መንቃዕቲ ኣዕጽምቲ ከም ዝነበረ እቲ መጽናዕቲ ከም ዝሓበረ እቲ ዜና ወሲኹ ኣረዲኡ። ኣብ ዝሓለፉ 5 ዓመታት ኣብ ከተማታት ማልመ ከም ኣብ ትሕቲ ምድሪ ቀጽሪ ኢንዱስትሪታትን ኣብያተ ዕዮታትን ማዕከናትን መደቀሲ ዝጥቀሙሎም ኣስታት 209 ዘይሕጋውያን መንበሪ ቦታታት ንምቁጽጻር ኣባይቲ ተባሂሉ ኣብ ዓመተ 2017 ብዝጀመረ ፕሮጀክት ትሪጋሬ ማልመ ወይ ከዓ ቅሳነት ማልመ ዝተባህለ ፕሮጀክት ከም ዝተረኽቡ ንጸብጻባት ሲድ ስቨንስካ ብምጥቃስ ማዕከን ዜና ተተ ሓቢሩ ኣሎ። ኣብቲ ምቁጽጻር ኣባይቲ በዓል መዚ ፖሊስ፣ በዓል መዚ ኣታውታት ቀረጽ ሽወደን ዝርከብዎም ብርክት ዝበሉ መንግስታውያንን በዓል መዝታትን ከም ዝተሳተፉ ዝግለጽ ኮይኑ፣ እዞም ከምዚ ዝኣመሰሉ መንበሪ ቦታታት ምልክት ናይ ንግዲ ደቂ ሰባትን ዘይሕጋውን ስራሕን ዝስራሕሎም ኣባይቲ ምዃኖም፣ ብተወሳኺ እውን ክራይ ናይዘን ቦታታት ምንጪ ዘይሕጋዊ ኣታዊ ገንዘብ ናብ ዘይሕጋውያን ሰባት ምዃኑ እቲ ሓበሬታ ኣመልኪቱ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ሕብረት ኣፍሪቃ 110 ሚልዮን ክታበት ኮሮና ቫይረስ ካብ ኩባንያ ሞደርና ክዕድግ ውጥን ከም ዘውፅአ ተሓቢሩ። መሰረት ኣሜሪካ ዘቀላጠፈቶ ስምምዕ እቲ ፈላማይ ዙር 15 ሚልዮን ክታበት ኣብ መዛዘሚ 2021 ናብ ኣፍሪቃ ክኣቱ ምዃኑ ተነጊሩ ኣሎ። ተወሳኺ 35 ሚልዮን ክታበት ኣብ ቀዳማይ ርብዒ ዓመት ናይ ዝመጽእ ዘሎ ዓመት 2022 ናብ እታ ኣህጉር ዝኣቱ ኮይኑ፣ ኣብ ካልኣይ ርብዒ ዓመት ድማ ኣስታት 60 ሚልዮን ክቐርብ እዩ ተባሂሉ። ኩሎም ክታበት ኩባንያ ሞደርና ብዝተሓተ ዋጋ ዘቕረቦም፣ ሞደርና ኣብ ምእተዊ 2023 ክታበት ኮሮና ቫይረስ ኣብ ኣፍሪቃ ከፍሪ ዝኽእለሉ ኩነታት እውን የጽንዕ ከም ዘሎን ውጥን ኣውፂኡ ይንቀሳቐስ ከም ዘሎን ተሓቢሩ። እተን ዝተሓተ ቁጠባ ዘለወን ሃገራት ዝጠልብኦ መጠን ክረኽባ ኣብ ምግባር ክታበት ወሳኒ እጃም ከም ዝህልዎ ኢልና ንኣምን ክብል ዋና ሓላፊ ኩባንያ ሞደርና ኣብ ዝሃቦ መግለጺ ተዛሪቡ እዩ። እዚ 110 ሚልዮን ክታበት ናይ ምቕራብ ስምምዕ ኣብቲ ቅድም ክብል ኮቫክስ ድኻታት ሃገራት ክታበት ኮሮና ቫይረስ ንኸብጽሕ ዘኽእል ዓለማዊ መስርሕ ኣቢሉ ከቕርቦ ኣብ ስምምዕ ከም ዝተበጽሐን 500 ሚልዮን ክታበት ተወሳኺ ከም ዝኾነን ይፍለጥ። ነቲ 500 ሚልዮን ክታበት ካብ ናይ መወዳእታ ርብዒ ዓመት 2021 ክሳብ 2022 ኣብ ዘሎ እዋን ናብ ኣፍሪቃ ክቐርብ ምዃኑ እውን ተሓቢሩ። ፕረሲደንት ቱርኪ ረሰፕ ጠይብ ኤርዶጋን ንናይ ሽወደን ሓዊስካ ናይ ብርክት ዝበላ ምዕራባውያን ሃገራት ኣምባሳደራት ናይ ምስጓግ ውሳንኡ ከም ዝሰሓቦ ተገሊጹ ክብል ኣገልግሎት ዜና ተተ ካብ ኣንካራ ሓቢሩ። ንሱ ትማሊ ዝሓለፈ ሶኒ ኣብ ዝሃቦ መግለጺ፣ እዞም ኣምባሳደራት ዘካይድዎ ዝነበሩ ንሃገረ ቱርኪ ናይ ምጽላም ወፍሪ ከም ዝገደፍዎ ናይ ሓባር መግለጺ ውፅኦም እዮም ምባሉ ኤኤፍፒ ጸብጺቡ ኣሎ። መሰረት ማዕከን ዜና ሲኤንኤን ቱርኪ ካቢነ ሚኒስትራት እታ ሃገር ድሕሪ ምእካቦም እዩ ኣብዚ ውሳነ ተበጺሑ ዝብል ዜና ፈንዩ። እዚ ቱርኪ ኣቐድም ኣቢላ ክትሰጎም ከም እትኽእል ዘውፅኣቶ መግለጺ ነዞም ኣምባሳደራት ከም ዝጸለዎምን ምናልባት ኣብ መጻኢ ጥንቁቓት ንክኾኑ ክገብሮም እዩ ዝብል እምነት ከም ዘለዎ ኤርዶጋን ገሊጹ። ቀንዲ መበገሲ ናይዚ ኣርእስቲ እዞም ኣምባሳደራት ብሓባር ኣብ ዘውፅእዎ መግለጺ መንግስቲ ቱርኪ ንነጋዳይን ኣክቲቪስትን ዑስማን ካባላ ክትፈትሕ ጻውዒት ድሕሪ ምቕራቦም ዝተፈጥረ ዘይምስሓሓብ ምዃኑ እቲ ካብ ኣንካራ ዝተረኽበ ዜና ሓቢሩ። ኣብ ዝሓለፈ ሶኒ ኣብ ከተማ ኡጋንዳ ካምፓላ ውፅእ ኢልካ ኣብ ዝርከብ ከባቢ ብዝተኸስተ ምፍንጃር ናይ ሓንቲ ኣውቶቡስ ብውሕዱ ክልተ ሰባት ከም ዝሞቱን ብርክት ዝበሉ ድማ ከም ዝተጎድኡን ኩባንያ ኣውቶቡስ ስዊፍት ሳፋሪ ገሊጹ ክብል ማዕከን ዜና ተተ ካብ ካምፓላ ሓቢሩ። እዚ ናይ ሶኒ መጥቃዕቲ ቦምብ ካብ ካምፓላ 20 ማይል ርሒቕ ኢሉ ሰባት ብብዝሒ ኣብ ዝንቀሳቐስሉ ከባቢ ላንጉላ ከም ዘጋጠመ ተፈሊጡ። ክልተ መዓልታት ኣቐድም ኣቢሉ እውን ዳዕሽ ሓላፍነቱ ዝወሰደሉ መጥቃዕቲ ቦምብ ከም እተኻየደ ሓደ ሰብ ድማ ከም ዝሞተን ዝፍለጥ ኮይኑ፣ ኣብቲ ምፍንጃር ዘጋጠመሉ ኣኸባቢ ፖሊስ ሓጹር ብምግባር መርመራ የካይድ ምህላው ኣፈኛ ፖሊስ ካብ ካምፓላ ሓቢሩ። ሓደ ካብ ላዕለዎት ሓለፍቲ በዓል መዚ ስለያ ስዑድ ዓረብ ነበር ወራስ ዓረት ንግስነት ስዑድ ዓረብ መሓመድ ቢን ሳልማን ናይ ምቕታል ውዲት ሓዊስካ ብርክት ዝበሉ ገበናት ከም ዝፍጽም መርትዖ ከም ዘለዎ ገሊጹ ክብል ኣገልግሎት ዜና ተተ ካብ ኦታዋ ሓቢሩ። እዚ ስዒድ ኣልጃብሪ ዝተባህለን ኣብዚ እዋን እዚ ኣብ ሃገረ ካናዳ ዝቕመጥ ሰብ ምስ ሲቢኤስ ዝተባህለ ኣብ 60 ደቂቕ ዝተባህለ መደብ ኣብ ዝገበሮ ቃለ መጠይቕ፣ እቲ ወራስ ዓራት ኣብ 2014 ንንጉስ ዓብደላ ከይተረፈ ክቕንጽሎ ከም ዝኽእል ክጀሃር ከም ዝሰምዖ ወሲኹ ገሊጹ ኣሎ። እቲ ኣባል ስለያ መንግስቲ ስዑድ ዓረብ ዝነበረ እንድሕር ኣብ ልዕሊኡ ሓደጋ ከውድቑሉ እንተተፈቲኑ ሓንቲ ብዙሕ ጉድ ዘለዋ ቪድዮ ናይ መንግስቲ ንግስነት ስዑድ ዓረብ ከውፅእ ከቃልዕ ከም ዝኽእል ኣብቲ ቃለ መጠይቕ ኣተሓሳሲቡ ኣሎ። መንግስቲ ስዑድ ዓረብ ሚስጥሮም ስለ ዝፈልጥ ክቐትልዎ ዝደልዩ ድሮ እኳ ክልተ ደቁ ጅሆ ሒዞምሉ ምህላው ዝሓበረ እቲ በዓል ስልጣን ነበር 23 ከምኡውን 21 ዝዕድሚኦም ደቁ ብምምዝባር ገንዘብ ካብቲ ሃገር ብዘይሕጋዊ ገባብ ክወፁ ፈቲኖም ብዝብል ክሲ ኣብ ዓመት 2020 ኣብ ትሕቲ ቀይዲ ስዑድ ዓረብ ምእታዎም ዝፍለጥ ኮይኑ ብተኸታታሊ ን9 ዓመትን 6 ዓመትን መንፈቕን ማእሰርቲ ከም እተበየነሎም ተጣባቂ መሰል ደቂ ሰባት ሂማን ራይትስ ዎች ብዛዕባ እዚ ቤተሰብ ኣመልኪቱ ብዘውፅኦ መግለጺ ኣመልኪቱ ምንባሩ ይዝከር። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብ ክሳብ ንራኸብ ሰናዩ እንዳተመነኹ ንሎሚ ሒዘልኩም ዝቐረብኩ ናይ ዜና መደብ በዚ ወዲአ ኣለኹ። ሰላም ምሸት።